በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራንን ክቡራትን ኣብ ውሽጢ ሃገርን ወፃእን እትነብሩ ህዝበ ክርስቲያን ብሓፈሻ ኩልኹም ህዝቢ ኤርትራን ከምኡውን ኣብ ሆስፒታልን ተዓቂብኩም እትርከቡ ሕሙማን ሕማመነ ስጋ ኣብ ሓያል ፃዕሪ እትርከቡ ሰብ ሞያ ጥዕናን ኣብ ሓለዋ ሃገርን ልምዓትን ዘለኹም ሰራዊት ክልኻልን ኣብ ተሃድሶ ዘለኹም ናይ ሕጊ እሱራትን እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ኣብፅሓኩምን ኣብፅሓናን ንብል። وتبارك أكليل آمة مهرتك نعمت بسايلها تخلل مزمور سسان حمشتن عسرت حدا زمان حليفو زمان كتكا كاب زي منبر نام منبر أمسيئو تولدي زحلفن تولدي زتكئن اكزيابير أملاخ إيو زفترت حادي عسرت أربعة عسر شمنت دانيال كلت عسران كلتن إنه كل ذكاله እግዚአብሔር አምላክ ዓመት 12 ዓመት 2012 ፈጽሙ ኣብ ዋዜማ 2013 ኣብጽሕና ኣሎ። እዛ ንዛዝማ ዘሎና ዓመት 2012 ካብ ፈረቓ ዓመት ጀሚሩ ብዝወረደ ተላባዲ ሕማም ኮሮና ቫይረስ ዓለም ብምልአ በኸቢድ ፈተና ዝሓለፈትሉን ገናውን እተሕልፈሉን ዘላ ጊዜ እዩ። ሰልጠኑ ሓያላት ሃገራት ከይተረፈ ክቋፃፀርዎ ዘይከኣሉ ሕማም ኮሮና ብሓይሊ እግዚአብሔርን ብጸሎት ህዝብን ብሓይሊ መከተ መንግስትን ብውሑድ ቁፅሪ ሕሙማትን ካብተን ብሰንኪ እዚ ሕማም እዚ ናይ ሞት ሓደጋ ዘይተራእየለን ውሕዳት ሃገራት ዓለም ብምዃንና ተመስገን ዘብል እዩ። ሕጂ እውን ምሕረቱ ዘይውዳእ እግዚአብሔር ብዓይነ ምሕረቱ ጠሚቱ ቁጥዕኡ ናብ ትዕግስቲ ቀይሩ ሙሉእ ምሕረት ክገብረልና ዘወትሪ ክንጽሊ ይግባእ። ካብዚ ሓሊፉ ሃገርና ዝናመ ክረምቲ ደሒሩ እኳ እንተጀመረ ጽኑዕ ዝእምነቱ ጻዕራም ህዝብና ደድሕሪ ማይ ብምጉያይ ንዘርኢ ብምቅድዳም ዝተዘርአ በቂሉ ገጸ ምድሪ ለምሊሙ ወሓይዝ ዛርዮም ብሓያል ጻዕሪ ዝተሰርሑ ዲጋታት ወሰኖም መሊኡ ይርከብ። እዚ ይኹን እምበር ሓድሽ ተርእዮ እኳ እንተዘይኮነ ኣብ መወዳእታ ወርሃ ነሃሴ ዝተረእየ ወራሪ ዕስለ አንበጣ በረኻ ካብ ቆላ ክሳብ ከበሳ ብምድያብ ኣብ ዘራእቲ ከውርዶ ዝነበሮ ሓደጋ ብኣሃዱ ምክልኻልን አንበጣን ብምትሕባርን ህዝብን ሰራዊትን ዝተገብረሉ መኸተ ይኹለፍ ምህላው ዓብይ ምስጋና ዘውህብ እዩ። በዚ ከይተዛነና ፍርያትና ናብ ቆፍኡ ክሳብ ዝኣቱ ኣብ ምክትታሉን ምክልኻሉን ከነተኩር ብዓቢኡ ድማ ዘየባትኽ ጸሎት ክንገብር ሓደራ ንብል። ክቡራን ህዝበ ክርስቲያን ሐዋርያ ቅዱስ ጳውሎስ እቲ ጸበባ ትዕግስቲ ከም ዘምጽእ ስለዝፈለጥና ገና ብጸበባ ድማ ንምካሕ እምበር በዚ ጥራይ ኣይኮናን ብትዕግስቲ ብጽንዓት ከዓ ተስፋ ይርከብ። ሮሜ 5:3-5 ይብለና። ነዚ ተረዲእና ንዘሎ እዋናዊ ሕማም ኮሮና ዘስዕቦ መንፈሳውን ማሕበራውን ጸገማት በትዕግስቲ ጼርና ናብ ብሩህ ተስፋ ምእንቲ ክንበጽሕ ከምቲ ጎይታናን መድሓኒናን ኢየሱስ ክርስቶስ ኣቱም ኩልኹም
እትጽዕሩን ጾር ዝኸበደኩምን ናባይ ንዑ ኣነ ካዕርፈኩም እየ ዝበሎ ኣምላኻዊ ቃሉ መሰረት ጌርና ናብ ፈጣሪና ተመልስና ንለምን። ብምኽንያት እዚ በዓል ቅዱስ ዮሃንስ ብልቢ ከነስተውዕሎ ዝግብአና ዓብይ ነገር ገና እግዚአብሔር ኣምላኽና ንወዲ ሰብ ዓመታትን ዘመናትን ዝመደበሉ ብታሪኽ ዝዝከር ስራሕ ከዓይን እምበር ዘመናት ክቆፅርን ብዘይ ፍሬ ክሓልፍን ኣይኮነን። ነዚ ዓብይ ህያ ፈጣሪና ዝኾነ ምስግጋር ዓመት ናብ ዓመት ብሓድሽ ልብን ብመንፈስን ተቐቢልና ንሓጢአት ብግብሪ ጽድቂ ንትኪት ብትግሃት ብምቕያር ናይ ሕልናን ባህሪ ለውጢ ክንገበረን ኣምላኽ እቲ ዘመን ሓጢአትና ብውሑድ መቕፃዕቲ ሓሊፍዎ ኣሎ። ሕጂ ግና ብንስሓ ተሓፂብና ኣብ እምነት ብምጽናዕ ኣሰር ጽድቅን ቅድስናን ፍቕርን ሰላምን ከነስዕብ ቃልና ከነሐድስ ይግብአና። ዘለዎ ንዘይብሉ ክመቅልን ክትሓጋገዝን እሴተ ሃይማኖትናን ሃገራዊ ባህልናን መግለፂ ሕብረትናን ሓድነትናን ስለ ዝኾነ ክሳብ እግዚአብሔር ፈውሰ ምሕረቱ ዝህብ ከምቲ ክግበር ዝጸንሐ ኩልና ኣብ ውሽጢ ሃገርን ወፃእን ዘሎና ኣብ ጸገም ንዝርከቡ ወገናትና ብቐጻሊ ክንረድእን ዕብየራትን ወጓለማውታ ክንበጽሖምን ሓደራ ንብል። መተርጉማን ከም ዝገለጽዎ ካብቶም 4 ወንጀላውያን ቅዱስ ማቴዎስ ዘብእሲ ማቴዎስ ተባሂሉ እዩ ዝስመ። እዚ ድማ ምእንቲ ደቂ ሰባት ዝጽልን ዝረድእን ምዃኑ ስለ ዝገልጽ እዩ። ስለ ዝኾነ ቅዱስ ማቴዎስ ከምቲ ቅጽል ስሙ ከረድአናን ክሕልወናን እናለመና ቅዱስ እግዚአብሔር ኣምላኽና ዓመተ ሰላምን ቅሳነትን ክገብረልና ሃገርና ባሪኹ ምሕረቱን ሰላምን ከብዝሓልና ኮሮና ቫይረስ ካብ ገጽ ምድሪ ከጥፍኣልናን ፍሬ ግራውህና ክሕንሓፍስን ቅዱስ ፍቃዱ ይኹነልና አሜን።